ሃሌሉያ፣ ኢየሱስ ጎይታ እዩ። ኮፍ ክንብል ኢና። እግዚኣብሔር ይመስገን። ከመይ ቀኒኹም? ደሓን ዶ ቀኒኹም? እግዚኣብሔር ይመስገን። ኣጋይሽ ኣለውና ኣብ መንጎና። ዌልካም። ጎይታ ይባርኽኩም። ድሓር ናይ ምልላይ ግዜ ክህልወና እዩ። ኣምላኽ ይመስገን። እሺ፣ እግዚኣብሔር ይባረኽ። ትምህርትና ክንቅጽል ኢና። ደስ ዝብል ግዜታት ኣለና ኢለ ይኣምን። ኣምላኽ ይመስገን። ብዛዕባ እዚ ናይ መወዳእታ ዘመን ማለት ጥራይ ነቲ ተማሃራይ ዘይኮነስ ዋላ ንዓይ እዩ ኢንስፓየር ዝገብረና። ኣምላኽ ይመስገን። ኩሉ ግዜ ናይ እግዚኣብሔር ቃል ጽቡቕ ነገር እንታይ መሲልኩም? ዋላ ይፈልጦ እየ ኢልካ፣ ምሂረሉ እየ ቅድሚ ሕጂ ይፈልጦ እየ፣ ደሓን ዝኾነ ዕሙቕ ዝበለ ፍልጠት ኣሎኒ ኢልካ ዝሓዝካዮ ክፍሊ መሊስካ ክትምህረሉ፣ መሊስካ ክተጽንዖ፣ መሊስካ ክትሪኦ ከለኻ ኣምላኽ ይመስገን እቲ ስፒሪት ረሊዝ ዝኸውን ኣምላኽ ይመስገን። ስፒሪት ረሊዝ ዝኸውን እሞ ኣምላኽ ይመስገን ኣዕሚቕካ ትኸይድ፣ ትፈልጥ ከም ዘይነበርካ መሊስካ ትፈልጥ ማለት እዩ። ብመጠን እቲ ናብ መጽሓፍ ቅዱስ ዝቐረብናዮ እዋን ከም ዘይንፈልጥ እንድሕር ደኣ ዘይፈሊጥና ንፈልጥ ደኣ መስለና እምበር ኣይፈለጥናን ማለት እዩ። ሒዝኩምኒ ኣለኹም? ብመጠን እቲ ናብቲ ናይ እግዚኣብሔር ሓቅታትን ናብ ናይ እግዚኣብሔር ብርሃንን ብዝቐረብና መጠን ማለት እዩ። ኣምላኽ ይመስገን። እንድሕር ደኣ ሓድሽ ዕምቀት፣ ሓድሽ ብራኸ፣ ሓድሽ ስፍሓት ከም ዘሎ እንድሕር ደኣ ዘይፈለጥና፣ ከም ዘይንፈልጥ ክንፈልጥ ተዘይኣኽኢሉና፣ ንፈልጥ ደኣ ዝመስለና እምበር እንታይ ኣይኮንናን ዘለና ማለት እዩ። ገና ኣይፈለጥናን ዘሎና ማለት እዩ። ስለዚ እግዚኣብሔር ይመስገን። ናይ ተማሃራይ ልቢ ሒዝና ኩላትና ክንመሃር ደስ ይብለኒ ማለት እግዚኣብሔር ይመስገን። ኣሜን። ስለዚ ኣብቲ ትምህርቲ መወዳእታ ዘመን፣ ኣብቲ ምልክታት መወዳእታ ዘመን ዝብል ኢና ዘለና ማለት እዩ። ኣምላኽ ይመስገን። ዝሓለፈ ሰለስተ ሰናብቲ ኣብ ዙርያ እዚ ኢና ርኢና ማለት እዩ። እቲ ቀዳማይ መዓልቲ ትዝክሩ እንድሕር ደኣ ኮንኩም፣ ካብ ማቴዎስ 24 ካብ ማርቆስ 13 ወሲድና ርኢና ነርና ማለት እዩ። ጎይታና የሱስ ክርስቶስ ባዕሉ ዝበሎ ማለት እዩ። ኩሉ ግዜ ናይ ትንቢት ነገር እንታይ መሲልኩም? እቲ መትከላት ክንሪኦ ኢና ማለት እዩ። ኣምላኽ ይመስገን። እቲ ትንቢት ከነጽንዕ ከለና እንታይ ክንገብር ኣለና? እቲ መትከላት ክንሪኦ ኢና ማለት እዩ። ኣምላኽ ይመስገን። ናይ ትንቢት መትከላት ኣሎ፣ ናቱ ዝኾነ ፕሪንስፕልስ ኣሎ ማለት እዩ። ክንፈልጦን ከነጽንዖን ዘለና። እንደገና ኸ ትንቢታት ክንምርምር ከለና ኩሉ ግዜ በቲ ብርሃን እቲ ወይ ከላይ በቲ መንፊት እቲ እንዳሕለፍና መታን ክንርኢ ክከኣለና ማለት እዩ። ኣምላኽ ይመስገን። ግን ሓደ ነገር ክነግረኩም፣ the bigger picture፣ እቲ the whole picture እንድሕር ደኣ ደይርኢኻ፣ ኣብ እቲ ዝዓበየ ስእሊ እንድሕር ደኣ ዘይርኢኻሲ፣ ኣብቲ ቀንጠመንጢ ክትከውን ትኽእል ኢኻ፣ ክትጠፍእ ትኽእል ኢኻ። ኣብቲ ቀንጠመንጢ ክትከውን ትኽእል ኢኻ፣ ክትህውትት ትኽእል ኢኻ። ስለዚ ኣምላኽ ይመስገን ኩሉ ግዜ እንታይ ክህልወና ክእል ኣለዎ? እቲ ዝዓበየ ስእሊ እንታይ እዩ ኢና ክንሕዝ ዘለና ማለት እዩ። ኣምላኽ ይመስገን ንዕኡ ዘርእየና ኸኣ እቲ መትከላት መጽሓፍ ቅዱሳዊ ትንቢታት ዝብል እዩ ክኸውን ማለት እግዚኣብሔር ይመስገን። ኣሜን። ኢየሱስ ጎይታ እዩ። ስለዚ ኣምላኽ ይመስገን፣ መጽሓፍ ቅዱስ እንድሕር ደኣ ኢና ብዙሕ ግዜ ናይ መጽሓፍ ቅዱስ ተምሃሮ ይብሉና እዮም። ኦልሞስት ዋን ተርድ፣ ሓደ ስሊሲት ማለት ናይ መጽሓፍ ቅዱስና ትንቢታት እዮም። ካብ ሓደ ርብዒ ዝበዝሕ ኢለ ኣለኹ፣ ግን ናብ ሓደ መሰለስ ዝጸጋጋዕ እቲ ቁጽሪ ማለት እዩ። ስለዚ ካብዚ እቲ 90 ሚእታዊት ካብዚ ሓደ መሰለስ ኢልና ኣለና። መጽሓፍ ቅዱስና ንሕሰቦ። ክንደይ መጽሓፍቲ እዩ ዘሎ መጽሓፍ ቅዱስና? ክንደይ ኢና ንኣምን ንሕና? 66። ስለዚ ካብ 66 ሲ እቲ 22 መጽሓፍቲ ሲ እንታይ ኢና ንብል ዘለና ማለት እዩ? ብቁጽሪ ክንሪኦ ከለና ማለት እዩ። 22 መጽሓፍቲ፣ 22 መጽሓፍ፣ እቲ ትንቢታት ኣብ ተወሰነ መጽሓፍቲ እዩ ዘሎ ኣይኮንኩን ዝብለኩም ዘለኹ፣ ግን መታን ፊግረቲቭሊ ክርዳእና ኢለ። እቲ 22 መጽሓፍቲ እንታይ እዩ? ትንቢታት እዩ ዝብለና ዘሎ ማለት እዩ። ስለዚ ኣዝዩ ብዙሕ ብዙሕ ትንቢታት ኣሎ ማለት እዩ። ካብቲ 22 መጽሓፍቲ ኸኣ 90 ሚእታዊት እንድሕር ደኣ ወሲድና ክንደይ ማለት እዩ? 20 መጽሓፍቲ ሲ ብዛዕባ ናይ መወዳእታ ዘመን ዝዛረቡ ትንቢታት እዮም ማለት እዩ። ንኹሉ መጽሓፍቲ እንታይ ሓሲብና ኢና ንዛረብ ዘለና? ማዕረ ቮሊዩም ሃልይዎ፣ ማዕረ ዝርግሐ ሃልይዎ ክንሓስብ ከለና ማለት እዩ። ፊግረቲቭሊ መታን ብስእሊ መታን ክረኣየና ኢለ ከምኡ ዝብለኩም ዘለኹ። ስለዚ ኣዝዩ ኣገዳሲ ማለት እዩ። ከምዚ ጎሲናዮ፣ ሸለል ኢልናዮ ክንሓልፍ እንኽእል ክፍሊ ኣይኮነን ማለት እዩ። ብዙሓት ሰባት መጽሓፍ ዳንኤል ከንብቡ ከለዉ፣ መጽሓፍ ሕዝቅኤል፣ ብዓቢኡ ኸኣ ራእይ ዮሃንስ ከንብቡ ከለዉ፣ ኢቭን ንኸንብብዎ ዘይተባብዑ ሰባት ኣለዉ። ንኸንብብዎ ዝፈርሁ ሰባት ኣለዉ። ኣመንቲ ኮይኖም እየ ዝዛረብ ዘለኹ። ደይ ኣመንቲ ኮንካ እሞ ራእይ ዮሃንስ ኣይትንከፍን እዩ። ደይ ኣማኒ ኮንካ። ስለዚ እንታይ ክብለኩም ደልየ፣ እንድሕር ደኣ 90 ሚእታዊት ናይ መጽሓፍ ቅዱስ ናይቶም ዝተዋህቡ ትንቢታት ብዛዕባ መወዳእታ ዘመን ዝዛረብ ኮይኑሲ፣ ፈቲና ጸሊእና እንታይ ክንገብር ክንክእል ኣለና? ናብኡ ርእስና ኤክስፖዝ ክንገብር ኣለና። ከነጽንዖ ክንክእል ኣለና። ክንፈልጦ ክንክእል ኣለና ማለት እዩ። ኣምላኽ ይመስገን። ተዘይኮነ ብዛዕባ መጻኢ ናብ ቅድሚኦና ዘሎ እዋናት ምናልባት ድሒንና ኣለና፣ ኣምላኽ ይመስገን። ምድሓንና ኣይነጥፍእን ንኸውን፣ ግን ኣብ ቅድሜና ዘሎ ፍጻመታት ብዘይ ምፍላጥና ብዙሕ ነገር ክንስሕትን ብዙሕ ነገር ክንከስርን ንኽእል ኢና ማለት እዩ። ስለ ዝኾነ ድማ ኣብ ኣተራጉማም ኣጸናንዓን መጽሓፍ ቅዱስ መሰረታዊ መትከላት ናይ ትንቢታት እንተ ዘይተኸቲልና እንታይ ክንከውን ንኽእል ኢና? ምናልባት ክንስሕት ኢና ዝብል ንኽእል ኢና ዝብል እምነት ኣሎኒ ማለት እዩ። ስለዚ እግዚኣብሔር ይመስገን እንታይ ክንገብር እየ ኢንካሬጅ ዝገብረኩም ዘለኹ ማለት እዩ። እቶም መምርሒታት፣ እቶም መትከላት ሒዝና ማለት እዩ። ኣምላኽ ይመስገን ንመጽሓፍ ቅዱስ ንምምርማርሲ ኢንካሬጅድ ክንከውን ክንተባባዕ። ብመሰረቱ እቶም ዝበዝሕ ፍርድን ኩነኔን ዘለዎም ኮይኖም ዝስምዑና ክፍልታትሲ ንዓና ንኣመንቲ ግን ብዙሕ በረኸታት እዮም ዝዛረቡ፣ ብዙሕ ተስፋታት ዘስንቑና ክፍልታት እዮም። ኣምላኽ ይመስገን ራእይ ዮሃንስ ከነጽንዖ ከለና በቲ መትከላት መሰረት ማለት እዩ። ኣምላኽ ይመስገን ብዙሕ ንህይወትና ዝኸውን ደተባብዕ ኢንካሬጅ ዝገብር፣ ኣብዚ ምድሪ እዚ በዚ ናይ ምድራዊ ነገር ከይተጠላለፍና ኣብቲ ናይ ሰማይ ነገር ኢንቨስት ክንገብር ዝድርኸና ብዙሕ ጽቡቕ ፖይንታት ንረክብ ኢና። ሒዝኩምኒ ኣለኹም? ምክንያቱ መጽሓፍ ቅዱስ ሓይሊ ስለ ዘሎ ማለት እዩ። ኣምላኽ ይመስገን ኩሉ ግዜ እንድሕር ደኣ ሃዋርያ ጳውሎስ ብዙሕ ግዜ ይጽልየሎም ነይሩ። ንሰብ ኤፌሶን ጽልየልኩም ኣለኹ ክብሎም ከሎሲ ብዛዕባ ሰለስተ ነገር እዩ ጸልዩሎም ማለት እዩ። ኣምላኽ ኣቦ ጎይታና የሱስ ክርስቶስ ብፍልጠቱ ኢሉ፣ ኣምላኽ ይመስገን። ሓደ ካብቲ ነቲ ጽሑፋት ክትሪኦ ከለኻ ማለት እዩ ናይ እግዚኣብሔር ፍትሒ፣ ናይ እግዚኣብሔር ፍርዲ፣ ናይ እግዚኣብሔር ጽድቂ እንታይ ይገብሩ እዮም? ይእውጁ እዮም። ኣምላኽ ይመስገን ናይ እግዚኣብሔር ፍልጠት እንዳወሰካ ኢኻ ትኸይድ። ብመጠንቲ ንኣምላኽ ዝፈለጥካዮ ኸ ኣምላኽ ይመስገን የዒንትኻ እንታይ እንደኾነ ይኸይድ መሲልኩም? ይኽፈት። ምክንያቱ ብፍልጠቱ እንታይ ክበኩም ኢሉ? መንፈስ ምግላጽን ጥበብን ክህበኩም ኢሉ ኣምላኽ፣ spirit of wisdom and understanding ክህበኩም እሞ ሰለስተ ነገር ኢልዎም ኣሎ ኣምላኽ ይመስገን። ተስፋ ጽውዑ እንታይ ምዃኑ ክትፈልጡ ኢሉ። ካልኣይ ከዓ ሃብቲ ርስቲ ክብሩ ኣብ ቅዱሳን፣ ኣባና ዘሎ ሃብቲ ርስቲ ክብሪ። ሃብቲ ርስቲ ክብሪ ንቅዱሳን ተዳለወ ኣይኮነን ዝብለና ዘሎ። ኣብ ቅድሜና ከይድና እንረኽቦ፣ ጽባሕ ንጎ ኣብ ቅድሜና ዝጓነፈና ናይ እግዚኣብሔር ተስፋታት ኣይኮነን ዝዛረብ ዘሎ። ግናኸ እግዚኣብሔር ማዕረ ክንደይ ኣባና ክቡር ነገር ኢንቨስት ከም ዝገበረ፣ ማዕረ ክንደይ ጽቡቕ ነገር ኣባና እግዚኣብሔር ከም ዘንበረ ክንፈልጥ የኽእለና ማለት እዩ። ኣምላኽ ይመስገን። ሳልሰይቲ ኸዓ እቲ ኣብ ክርስቶስ ዝገብር ዝነበረ ሓይሊ ኣባኻትኩም ከዓ ዘሎ ማእለያ ዘይብሉ ብሉጽ ዓብዪ ሓይሊ። ኣብኡ ዘሎ ኣጀክቲቭ ብጣዕሚ ዝገርመኒ፣ ኣምላኽ ይመስገን። መግለጺ ስኢኑሉ ሲ ኣጀክቲቭ ኣብ ኣጀክቲቭ ገይሩ ገሊጽዎ ማለት እዩ። ስለዚ ኣምላኽ ይመስገን ንዕኡ እታ ክትገብሮ ክትፈልጥዎ እጽልየልኩም ኣለኹ እንዳበለ ይጽልየሎ ማለት እዩ። ኣምላኽ ይመስገን። ስለዚ ብዛዕባ እዚ ኣዚና እንሃርፍ፣ ኩሉ ግዜ እንጸምእ፣ እንደሊ ክንከውን ባህገይ ማለት እዩ። ኣምላኽ ይመስገን። ስለዚ ትንቢታት ኩሉ ግዜ እዮም ብርሃን መጻኢ ከም ምዃኖም መጠን፣ እታ ብርሃን መጻኢ ትብል ኣንደርላይን ግበሩላ። ትንቢታት እንታይ እዮም ኢና ንብል ዘለና? ናይ መጻኢ ብርሃን እዮም። ብዙሕ ግዜ ይብለኩም እየ፣ እግዚኣብሔር ደይተጸምደሉ ክፍሊ ኩሉ፣ እግዚኣብሔር ኢዱ ዘየንበረሉ፣ ሓሳቡ ዘየንበረሉ፣ ቃሉ ዘይለኣኸሉ፣ ናቱ ብርሃን ዘይሰደደሉ ክፍሉ ኩሉ እንታይ መሲልኩም? ጸልማት። መጽሓፍ ቅዱስ ክነግረና ከሎ ኣብ ዘፍጥረት ከምኡ ኢልና ኣሎ። ምድሪ ኸዓ ጥራያን በረኻን ጥራያን ነበረት ይብለና። መንፈስ እግዚኣብሔር ከዓ ኣብ ልዕሊ ማያት ይዝንቢ ነበረ ይብለና። ስለዚ ናይ እግዚኣብሔር ኢንጌጅመንት፣ ናይ እግዚኣብሔር ተጸምዶ ኣብ ዘይብሉ ኩሉ ግዜ እንታይ ኣሎ መሲልኩም? ጸልማት ኣሎ። ስለዚ ብዛዕባ መጻኢና እግዚኣብሔር እንታይ ይዛረብ፣ እግዚኣብሔር እንታይ ይብል፣ እግዚኣብሔር ብኸመይ መንገዲ ኣስፊርዎ ዘሎ እንድሕር ደኣ ዘይርኢና፣ ኩሉ ግዜ ኣብ ምንታይ ኢና ንመላለስ ማለት እዩ? ኣብ ሃውሪ፣ ብሃውሪ ኢና ንኸይድ፣ ብሃሰሰ ለባም ኢና ንኸይድ ማለት እዩ። ብዙሕ ሰንከልከል፣ ብዙሕ ገልጠምጠም ከጓንፈና ይኽእል እዩ። ስለዚ ትንቢታት እንታይ ኢና ንብሎም ዘለና? እግዚኣብሔር ዝሃበና ብርሃናት ስለ ዝኾነ ኣምላኽ ይመስገን፣ መጻኢና በቲ ናይ ትንቢታት ብርሃን ኢና ንሪኦ። ጴጥሮስ ከምኡ ኢልና ኣሎ። ኣብ ስፍራ ጸልማት ከም ዘብርህ መብራህቲ ጌርኩም እንተስተብሃልኩምሉሲ ኢሉ። እዛ ዓለም እዚኣ ጸልማት እያ። ዘመንና ከነለሊ፣ ግዜና ከነለሊ እሞ ኸዓ ነቲ ግዜ ዝኸውን ዓይነት ህይወት ሒዝና ክንመላለስ እንድሕር ደኣ ኮይንና፣ ነቶም ጽሑፋት እንታይ ክንገብረሎም ክንክእል ኣለና ማለት እዩ? ከነስተብህለሎም፣ ክኽፈቱልና፣ ክግልሁልና ክኽእሉ ኣለዎም ማለት እዩ። ኣምላኽ ይመስገን። ብፍላይ ከኣ ብዛዕባቶም ኣብ ቅድሜና ዘለዉ ነገር ማለት እዩ። ኣምላኽ ይመስገን። ስለዚ ብርሃን መጻኢ ከም ምዃኖም መጠን እንታይ ክንገብር ኣለና ማለት እዩ? ኣነጺርና ክንርኢ ዘኽእሉና ናይ መጽሓፍ ቅዱስ መትከላት ክህልውና ኣዝዩ ኣገዳሲ እዩ። ኣሜን። ስለዚ ካብቲ ክጠቕሙና ይኽእሉ ዝበልክዎም ገለ ገለ ናይ መጽሓፍ ቅዱሳዊ ትንቢታት። ሕጂ መጽሓፍ ቅዱሳዊ ትንቢታት ክንብል ከለና ነዚ ሕጂ ነቢያት ኣለዉ ኢለ ኣምን እየ። ኣምላኽ ይመስገን። ኣሜን። ነቢያት ኣለዉ። እግዚኣብሔር ይባረክ። ናቶም ተራ፣ ናቶም ኣብ ቤተ ክርስቲያን ዘለዎም ኣስተዋጽኦ ኸኣ ኣዝዩ ዓብዪ፣ ኣምላኽ ይመስገን። ኣሜን። ግን እዚ ክብል ከለኹ፣ እዚ ኣብ ኢትዮጵያ ንሪኦ ዘለና ቅዲ ኣካይዳ ትቕበሎ ዲኻ ተልካኒ፣ ቶታሊ ኣይቅበሎን እየ። No one is bigger than the church. ዋላ ሓደ ካብ ቤተ ክርስቲያን ዝዓቢ ማንም ሰብ የለን። A prophet is not a church, okay? ፕሮፌት ባዕሉ ቸርች ማለት ኣይኮነን። ባዕሉ ናይ ፕሮፌቲክ ኦፊስ ጥራይ፣ እዚ ኣብ ኢትዮጵያ ንሪኦ ማለት እዩ። ናይ ስሕተት ክህልዉ ይኽእሉ እዮም። I don't talk about them ማለት ብዛዕባኦም ክዛረብ ኣይደልን እየ። ብዛዕባቶም ዝኣምነሎም፣ ነቢያት እዮም ኢሎም ዝኣምነሎም ግን ናይ ቸርች ቅርጺ ኣለዎም ዶ የብሎምን? ኖ፣ ናይ ቸርች ቅርጺ የብሎምን። It's a revival meeting. ኪኖ ናይ ምንቕቓሕ ኣኼባ ናይ ቤተ ክርስቲያን ቅርጺ ዘይሓዘ ኣካይዳ እዩ። ቶታሊ ኣይድግፎን እየ ማለት እዩ። ሰብ ኣብኡ ክኸይድ፣ ኣብኡ ኣተንድ ክገብር ትፈቕደለይ ዲኻ ተይልኒ፣ ከም ክመኽሮ እንድሕር ደኣ ፍቓደኛ ኮይኑ፣ I advise you to go to፣ ናበይ ክኸይድ እየ ድምዕዶ ማለት እዩ? ናብ ፕሮፐርሊ ኦርጋናይዝድ ዝኾነ ቸርች። ፓስተራት ዘለዋ፣ ወንጌላውያን ዘለዋ፣ ነቢያት ዘለዋ፣ መምሃራን ዘለዋ፣ ንኹሉ ኦፊስስ ኣኮሞዴት ትገብር፣ እሞ ኸዓ ብኹሉ ኦፊስስ ክህነጽ መታን ሰብ ናብኡ እየ ኢንካሬጅ ዝገብር። ተረዲኹምኒ? ሪቫይቫል ሚቲንግ ክንከይድ ንኽእል ኢና፣ ኣምላኽ ይመስገን፣ ጽቡቕ እዩ። ንዕላማ ማለት እዩ። ንጉስነት ዝኾነና ግን እቲ ንኹሉ ኦፊስ ኣኮሞዴት ገይራ ትኸይድ፣ ንኹሉ ዓይነት ጸጋታት ሓቒፋ ትኸይድ ቤተክርስትያን ደኣ እምበር፣ ብሓደ ጸጋ፣ ብሓደ መንገብገብ ክነፍር ዝኽእል ዑፍ የለን። ኣይኮነን ድዩ? ብሓደ ዊንግ ክትከይድ ኣይትኽእልን። ነቨር ኣት ኦል። ሓደ ዊንግ ጥራይ ዘይኮነ፣ ሓደ ክንቲት ንበሎ። ብሓንቲ ክንቲት ክትገብር ኣይትኽእልን ኢኻ፣ ክትነፍር ኣይትኽእልን ኢኻ። ስለዚ መጽሓፍ ቅዱሳዊ ዝኾነ መትከላት ክህልወና ኣዝዩ ኣዝዩ ኣገዳሲ ማለት እዩ። ኣምላኽ ይመስገን። እዚ ካብ ዓዲ ትሒዘ፣ ካብ ቀደም ኣብ ኤርትራ ከለና፣ we set our church in this way ማለት እዩ። ኣምላኽ ይመስገን። ነፍሲ ወከፍ ሰብ በበቲ ጸግኡ ኣብ ኦፊሱ ኮይኑ የገልግል፣ but no one is bigger than the church. Ministry outside the church ኣይድግፍን እየ ኣነ ማለት እዩ። ደይፈቕድሎም እንድሕር ደኣ ኮይኑ፣ ኣትሞስፌር ደይፈቅድ እንድሕር ደኣ ኮይኑ፣ ኩነታት ደይፈቅድ እንድሕር ደኣ ኮይኑ፣ ሰባት ከይዶም ከገልግሉ ኣይጻባእን እየ። ትሓቁፍ ቤተክርስትያን እንድሕር ኣላ ግን፣ ብዝተኻእለ መጠን ኣብ ቤተክርስትያን ኮይኖም ከገልግሉ ኩሉ ግዜ እንታይ ይገብር ማለት እዩ? ይምዕድ። መጽሓፍ ቅዱስ ከምኡ እዩ ድምህር ማለት እዩ። ኣምላኽ ይመስገን። ኣሜን። ተረዳዲና ዶ? እግዚኣብሔር ይባረኽ። ስለዚ ገለ ካብቶም መትከላት ሕጂ ንዛረብ ዘለና ግን ብዛዕባ እቲ ብነቢያት ዝወሃበና በብግዜኡ ዝኸውን ትንቢታት ወይ ኣብ መንጎና ናይ ትንቢት ጸጋ ብዘለዎም ዝወሃብ ትንቢታት ዘይኮንኩስ ብዛዕባ መጽሓፍ ቅዱሳዊ ትንቢታት እየ ዝዛረብ ዘለኹ ማለት እዩ። እቲ ትንቢታዊ ጽሑፍ ኣብ መጽሓፍ ቅዱስና ሰፊሩልና ዘሎ ኣዝዩ ዝጸንዐ፣ ዘይሰዓር፣ ንዘለኣለም ጸኒዑ ዝነብር፣ ክልወጥ ዘይክእል ማለት እዩ። ኣምላኽ ይመስገን። ኣሜን። ክወድቕ፣ ክሰዓር ዘይኽእል ትንቢታት። ሕጂ ኣብዚ ኩሉ ግዜ ክንርዳኣና ዘለዎ ኣንጻር እቲ ዝተቐበልኩሞ መጽሓፍ ቅዱሳዊ ሓቅታት ዝኾነ ይኹን ዓይነት ትንቢት ዋላ ብነጎዳ ይምጻእ ናይ ኣምላኽ ኣይኮነን። ኦኬ? ምናልባት እንታይ ክትምርምሩ ዘለኩም እቲ ዝተቐበልኩሞ መንፈሳዊ ሓቅታት፣ ናይ መጽሓፍ ቅዱስ ሓቅታት ኣምኣይ ብትኽክል ኢንተርፕሬት ገይረ ኣለኹ ዶ? ብትኽክል ተረዲየ ኣለኹ ዶ? ብትኽክል ኣስተውዒለ ኣለኹ ዶ? ኢዳ ትሕቶ እምበር እንድሕር ናይ ብሓቂ መንፈስ ኣምላኽ ምሂርና ዝሓዝናዮ ሓቅታት ኣሎ ኮይኑ ነቲ ዝተቐበልናዮ መንፈስ ሓቅታት ድሮፕ ዘግብር ወይ ከላይ ዘውድቕ ካልእ ሓቅታት ኣይመጽእን እዩ። ናይ እግዚኣብሔር ሓቅታት ኩሉ ግዜ ከም ማእዶት እንዳተጠምረ ይኸይድ እምበር እንዳተበተነ ኣይከይድን እዩ። እግዚኣብሔር ይመስገን። ኣሜን። ስለዚ ኩሎም ትንቢታት ብዛዕባ መጻኢ እዮም ዝዛረቡ። ትንቢት ክንብል ከለና ብመሰረቱ ብዛዕባ እንታይ ኢና ንዛረብ ዘለና? ብዛዕባ መጻኢ እዋን እግዚኣብሔር ብባሮቱ ነቢያት ኣፍ ኣምላኽ ኮይኖም ዝተዛረብዎ እግዚኣብሔር ሓሳቡ ምኽሩ ገሊጹሎም እንታይ ዝገበሩልና ማለት እዩ? ዝተነበዩልና ትንቢት ኢና ንዛረብ ዘለና ማለት እዩ። ኣሜን። ስለዚ ትንቢት እንድሕር ርኢና ካልኣይ ሳሙኤል 27 ዳዊት ክዛረብ ከሎ ሓደን ክልተን እቲ ናይ እስራኤል ጥዑም ዘማሪ ኣብ እስራኤል ክብ ኣቢሉ ዘዕበዮ፣ እቲ ናይ እስራኤል ቅዱስ እናበለ እግዚኣብሔር እንዳባረኸ ከሎ መንፈስ ኣምላኽ ኣብ ልዕለይ ነበረ፣ ኣብ ልሳነይ ከዓ ቃሉ ኣንበረ ይብል። ኣምላኽ ይመስገን። እግዚኣብሔር እንታይ ይገብር እዩ ማለት እዩ? ዋላ እናዘመርካ ከለኻስ እግዚኣብሔር ኣብ ኣፍካ ቃል ኣንቢሩ ትንቢታት ከመሓላልፍ ይኽእል እዩ። መዝሙር ዳዊት፣ ዳዊት ከም ንጉስ እዩ ዝፍለጥ፣ ኣይኮነን ድዩ? ግናኸ he's one of the prophets። ብዙሕ ትንቢታት ብዛዕባ፣ ብፍላይ ከዓ ብዛዕባ ክርስቶስ፣ ብዛዕባ እቲ መሲሕ ብዙሕ ትንቢታት ዝተነብየልና ሰብኣይ እንድሕር ኣሎ ኮይኑ ከዓ ዳዊት እዩ ማለት እዩ። ኣምላኽ ይመስገን። ኣሜን። ስለዚ ብዛዕባ መጻኢኦም እንታይ ዝገብሩ? ዲክሌር ይገብሩ። ኣብ ቀዳማይ ጢሞቴዎስ 4:1 ከዓ ዳሕራይ ዘመን ኢሉ እምነቶም ክሒዶም ምህሮ ኣጋንንትን፣ መናፍስቲ ስሕተትን ምህሮ ኣጋንንትን ከም ስዑት መንፈስ ብግሁድ ይብል ኣሎ ኢሉ ማለት እዩ። It's not prediction። ፕሬዲክሽን ኣይኮነን ዝዛረብ ዘሎ ማለት። ፕሬዲክሽን እንታይ እዩ? ናይ ሎሚ ዘሎ ምዕባለታት ኣጽኒዕኻሲ ጽባሕ ንጎ እንታይ ይመስል እንታይ ክትገብር ከለኻ ማለት እዩ። ናትካ ዝኾነ ገምጋም ክትህብ ከለኻ ፕሬዲክሽን ክንብሎ ንኽእል ኢና። ትንቢት ግን ፕሬዲክሽን ኣይኮን። ካብ ፕሬዲክሽን እንታይ ይኸውን እዩ? ኣዝዩ ይፍለይ ማለት እዩ። ስለዚ ኣምላኽ ይመስገን፣ ትንቢት ክንዛረብ ከለና ብዛዕባ እንታይ ኢና ንዛረብ ዘለና? ብዙሕ ግዜ ክወስድ ኣይደልን እየ። ኣብዚ ብዛዕባ መጻኢ ምዃንና ኩላህና ዝርድኣና ሓሳብ ስለ ዝኾነ ማለት እዩ። ስለዚ ቀዳማይ መትከል ግን እንታይ እዩ? ትንቢት ክንብል ከለና ሲ ብሕጂ ኣብ ቅድሜና ዝፍጸም፣ ገና ዘይተፈጸመ። ሕጂ ከምኡ ክብል ከለኹ ብዛዕባ ናይ ጎይታና የሱስ ክርስቶስ ምውላድ ዝተዘርበ ትንቢታት ኩሉስ ትንቢት ኣይኮነን ኣይኮንኩን ዝብል ዘለኹ። ኦልሬዲ ፉልፊልድ ዝኾነ ፕሮፌሲ ኣሎ። እንደገና ኣብ ቅድሜና ኸዓ ዝፍጸም ትንቢታት ከኣ ኣለዉ ማለት እዮም። ካልኣይ፣ ኩሎም ትንቢታት ናብ ክርስቶስን ብዛዕባ ክርስቶስን ዘመላኽቱ እዮም። እዚኣ ሓንቲ ካብተን መሰረታዊት ዝኾነት፣ መሰረታዊት ቀንዲ መትከል ናይ መጽሓፍ ቅዱሳዊ ትንቢት እያ። ኩሎም ትንቢታት እንታይ እዮም ዝገብሩ? ናብ ክርስቶስን ብዛዕባ ክርስቶስን እዮም እንታይ ዝገብሩ ማለት እዮም? ዝዛረቡ። መጽሓፍ ቅዱስ ክንርኢ ከለና ጎይታና የሱስ ክርስቶስ እቲ ቴማ ወይ ከላይ እቲ ቀንዲ ሕመረት፣ እቲ ቀንዲ ናይ ስሕበት ማእኸል ኮይኑ ንረኽቦ መን እዩ? ክርስቶስ ኢየሱስ እዩ። ዝብሩኽ ጎይታ፣ ኣሜን። ይግብኦ እዩ፣ ኣይኮነን ድዩ? መገረም እዩ። እግዚኣብሔር ይመስገን። እንቋዕ ከምኡ ኾነ፣ እግዚኣብሔር ይመስገን። ስለዚ ኩሎም ጽሑፋት ናብ መን ዘተኮሩ እዮም ማለት እዩ? ኩሎም ጽሑፋት ኣብ መን ዝተኣስሩ እዮም? እንታይ ክንብሎ ንኽእል ኢና? ኩሉ ግዜ ቦዲ ክቐውም ድሕር ደኣ ኮይኑ ባክቦን ክህሉ ክኽእል ኣለዎ። ዓንዲ ሕቖ ክህሉ ክኽእል ኣለዎ። ኦኬ? እቲ ዓንዲ ሕቖ ናይ ኩሎም ትንቢታት ብሉይ ኪዳን ክሳብ ሓድሽ ኪዳን ማለት እዩ። ኣምላኽ ይመስገን። እቲ ዓንዲ ሕቖ ክርስቶስ ኢየሱስ እዩ። ነቶም ትንቢታት ፍሬም ገይሩ ተሸኪሙ ዘቑሞም መን እዩ? ክርስቶስ ኢየሱስ እዩ። ኣምላኽ ይመስገን። ስለዚ እዚኣ ፕሪንስፕል እዚኣ እንድሕር ደኣ ብዝግባእ ተረዲኣትካ ማለት እዩ፣ ንኽልቲኡ ጽሑፋት ክትትርጉም ከለኻ ጥራይ ዘይኮነ፣ ዋላ በብእዋኑ ኣብ መንጎና ዘለዉ ነቢያት፣ ኣብ መንጎና ዘለዉ ናይ ትንቢት ዘለዎም ጸጋ ዘለዎም ሰባት ክንበዩልና ከለዉሲ፣ በዛ ብርሃን እዚኣ ጌርና፣ ጽቡቕ ጌርና ተጠቀምቲ ናይቲ ጸጋ ክንከውን ንኽእል ኢና። እንደገና ኸዓ እንድሕር ደኣ ካብኡ out of the picture ዝወሰድና እንድሕር ደኣ ኮይኑ ኸዓ፣ ኣይ ደሓን ንዓኻ ይኹንካ ክንብል ንኽእል ኢና ማለት እዩ። ሒዝኩምኒ ኣለኹም? ስለዚ ኣምላኽ ይመስገን፣ this is very important ማለት እዩ። ስለዚ መጽሓፍ ቅዱስ ቴማ ባዕሉ እቲ ሓይሊ ኣምላኽን ጥበብ ኣምላኽን ዝኾነ ክርስቶስ እዩ። ኣምላኽ ይመስገን። ኣብ እታ ቀዳማይ ቆሮንጦስ ከነንብባ ኢና። ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ገይራ ካብ ዘይፈለጠቶ፣ እቲ ቲም መን እዩ? ክርስቶስ። ብዛዕባ መን እዩ ዝዛረብ ዘሎ? ኣብዚ ብዛዕባ ክርስቶስ። ዓለም ብናታ መንገዲ፣ ብናታ ጥበብ እንታይ ክትገብሮ ኣይከኣለትን? ንክርስቶስ ክትፈልጦ ኣይከኣለትን። ስለዚ ኣምላኽ ነቶም ዝኣምኑ ብናይ ስብከት ዕሽና ገይሩ ከድሕኖም ፈቐደ። ኣይሁድ ምልክታት ይልምኑ፣ ጽርኣውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድን መዐንቀፊ ነህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና። ንሱ ነቶም ጽዉዓት ንኣይሁድ ኮነ ንጽርኣውያን ኮነ ክርስቶስ እቲ ሓይሊ ኣምላኽን እቲ ጥበብ ኣምላኽን እዩ ኢሉ። ኣምላኽ ይመስገን። ስለዚ እቲ ፎካስ ንሱ ስለ ዝኾነ፣ እስራኤላውያን ኩሉ ግዜ እዮም ዝደልዩ ነይሮም ምልክታት ናይቲ ጽሑፋት ፍጻሜ፣ እቲ ጽሑፋት እንታይ ይብል ብዛዕባኡ፣ ነቲ ጽሑፋት ዝብሎ ይገብሮ ኣሎ ድዩ ኣይገብሮን እንዳበሉ ግን ፍጹም ተሰሓሒቶም ማለት እዩ። ክረኽቦ ኣይከኣሉን። ስለዚ እንታይ ክኸውን ከለዉ ንሕና ግና ነቲ ናይ ኣይሁድን መዐንቀፊ፣ ናይ ኣይሁድ መዐንቀፊ ከም ዝኾነ፣ ነቶም ጥበብ ዘልዩ፣ ዊዝደም ዘልዩ፣ ብናቶም ዊዝደም ክልክዑ ዝፈትኑ ኸዓ እንታይ ከም ዝኾነ ዕሽነት ኮይኑ ከም ዝረኸብዎ እሞ ክርስቶስ የሱስ ንዓና ግና ብናይ ስብከት ዕሽነት ገይሩ ከድሕነና ከም ዝፈተወ መጽሓፍ ቅዱስ ይዛረብ ማለት እዩ። ኣምላኽ ይመስገን። ስለዚ ፎካስ ኩሉ ግዜ ናይ ምድሓን ፎካስ፣ ናይ ህይወትና ኣብዚ ምንባር ፎካስ ኩሉ ኣብ መን እዩ ዝኸውን ዘሎ ማለት እዩ? ኣብ ክርስቶስ እዩ ክኸውን ዘሎ ማለት እዩ። መጽሓፍ ቅዱስ ዝዛረብ ከሎ ዘሎ መዝገብ ጥበብን ፍልጠትን ካብ መን ተሰዊሩ ኣሎ? ኣብ ክርስቶስ የሱስ እንታይ ኮይኑ ኣሎ? ተሰዊሩ ኣሎ። ብሉይ ኪዳን እንታይ ተባሂሉ ዝፍለጥ? ጽላሎት ኣይኮነን እዩ? ሓድሽ ኪዳን ከ እቲ ዝተጋህደ። ምኽንያቱ ክርስቶስ መጺኡሲ መጽሓፍ ቅዱስ ዝዛረበና ከሎ፣ ብዙሕ ቀደም ነቦታትናስ ኣምላኽ ቀደም ነቦታትና ብዙሕ ሳዕን ብብዙሕ መንገድን ምስ ተዛረቦም ኢሎ ብርሃን ክዛረብ ከሎ። ንዓና ኣብ መወዳእታ ዘመን ዘርከበና ኸዓ በቲ ወራስ ኩሉ ዝኾነ፣ ብኡ ኸዓ ንዓለም ዝፈጠረ ወዱ ገይሩ እንታይ ገበረና? ተዛረበና ኢሉ ኣምላኽ መስገን። ስለዚ ብመን እዩ ተዛሪብና ንዓና? ብክርስቶስ የሱስ እዩ ተዛሪብና። ከምቲ ኣብ ብሉይ ኪዳን ኣብ ጽላሎት ኣይኮናን ሃሰስ ንብል፣ ክርስቶስ የሱስ እንታይ ኮይኑ እዩ? ተጋሂዱ ኣምላኽ መስገን። ተጋሂዱ ጥራይ ዘይኮነ ኸዓ፣ ኢቭን ኣብ ልዕሊ እቲ ዝነበረና ናይ ብሉይ ኪዳን ናይ ሓድሽ ኪዳን ብርሃን ከዓ ወሲኽልና ማለት እዩ። ኣምላኽ መስገን። ብዙሕ ትንቢታት እንታይ ገይርና ማለት እዩ? ሂብና ኸይዱ። ስለዚ ክርስቶስ ንሱ ባዕሉስ እንታይ እዩ? ናይ ጥበብ መዝገብን ናይ ፍልጠት መዝገብን ክርስቶስ የሱስ ባዕሉ እዩ። ክርስቶስ ክሳብ ዝገሃድ ብዙሕ ነገራት እንታይ ኮይኑ ነይሩ እዩ? ተሓቲሙ ነይሩ እዩ። ብዙሕ ነገራት ኣይተኾነን ነይሩ፣ ኣይተቐልዐን ነይሩ። ምኽንያቱ ኣብ ጽላሎተይ እንድሕር ዳሪኹምሲ ናይ ሰብ ቅርጺ ትርእዩ ክትኾኑ። ካብኡ ዝሓለፈ ግን ነዊሕ ድዩ ሓጺር ከማን ክትፈልይ ትኽእል ኢኻ፣ ኣይኮነን ድዩ? ምኽንያቱ ነዊሕ ድዩ ሓጺር ኣብ ምንታይ ዲፐንድ ኸውን? ናይ ጸሓይ ምንቅስቓስ ርእሱ ተራ ኣለዎ። ጸሓይ ክትዓርብ ከላ ሰብ ነዊሕ እዩ፣ ጽላሎቱ ርሑቕ እዩ ዝኸይድ። ኦቨርሄድ ክትኮን ከላ ሓጺር ዝኸውን። ስለዚ እንታይ ክብለኩም ደልየ፣ ቁመት ከማን ክትፈልይ ኣይትኽእልን ኢኻ ኣብ ጽላሎት። ይትረፍ መልክዕ ማለት እዩ። ስለዚ ኣብ ብሉይ ኪዳን ክሳብ ክንድዚ ኦብሰኪር ዝኾነ፣ ማለት ንጹር ዘይኮነ፣ ብሩህ ዘይኮነ ጽሑፋት እዮም ዘንብቡ ነይሮም ማለት እዩ። ንሕና ግን ኣምላኽ መስገን ክርስቶስ የሱስ እቲ ባዲ፣ እቲ ስጋ ባዕሉ እንታይ ኮይኑ እዩ? ተጋሂድልና እዩ ማለት እዩ። ኣምላኽ ይመስገን። ስለዚ እሱ ባዕሉ እንታይ ኢልዎ? መዝገብ ጥበብን ፍልጠትን እዩ። ሎሚ ብጥበብ ፍልጠት ኤክሰል ክንገብር ተኽእሎ ኣሎ ማለት እዩ። ምኽንያቱ ክርስቶስ የሱስ እንታይ ስለ ዝኾነ ማለት እዩ? ስለ ዝተጋህደ። ኣሜን። ስለዚ ናይ ኩሉ ትንቢታት ማእከል፣ ሰንተር ክርስቶስ ምዃኑ ካብ ዝሕልፍ ዝበለ መንገዲ ኸዓ እንታይ ኢልና ኣሎ? ኣብ ራእይ ዮሃንስ ክዛረብ ከሎ፣ ራእይ ዮሃንስ እንድሕር ዳሪናዮ፣ ዮሃንስ ነቲ መልኣኽ ክገልጸሉ ከሎ ክሰግደሉ ደልዩ። ክሰግደሉ ምስ ደለየ፣ ኣነሲ ከማኻን ከምቶም ነቲ ቃል ትንቢት ዝሕሉ ባሮትን እየ፣ ንኣምላኽ ደኣ ስገድ ክብሎ ከሎ፣ ግና ከይልዎ ሽዑ እቲ ምስክር፣ እቲ መንፈስ ትንቢትሲ ምስክር ክርስቶስ እዩ ኢልዎ። ምስክር የሱስሲ እቲ መንፈስ ትንቢት እዩ ክብሎ ከሎ ንርኢ። እቲ መንፈስ ትንቢት እንታይ ተባሂሉ ኣሎ ባዕሉ? ምስክር የሱስ ተባሂሉ ኣሎ። ኣሜን። ናይ የሱስ ክርስቶስ ምስክር። ኣብ ወንጌል ዮሃንስ እውን ከድና ከነንብቦ ጽቡቕ ኮይኑ ይስምዓኒ ማለት እዩ። ወንጌል ዮሃንስ 16 እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ፣ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ። ንሱ ንዓይ ካባይ ክወስድን ክነግረኩም እዩ እሞ ንዓይ ከኽብረኒ እዩ። ኣሜን። ንሱ እንታይ ክገብረኒ ኢሉ? ንዓይ ከኽብረኒ እዩ። እቲ ናይ ኣቦ ዘበለ ኩሉ ናተይ እዩ፣ ስለዚ ኸኣ እየ ካባይ ወሲዱ ክነግረኩም እዩ ዝበልኩ ይብል። ኣምላኽ ይመስገን። ኣብዛ ሓንቲ ዓባይ ዝኾነት ፕሪንሲፕል ኢና ንወስድ። ኩሉ ግዜ እቲ መንፈስ ትንቢት ምስክር የሱስ ስለ ዝኾነ፣ ምስክር ክርስቶስ ስለ ዝኾነ፣ ኣምላኽ ይመስገን፣ ኩሉ ግዜ ክመጽእ ከሎ ሓንቲ ዕላማ ኣላቶ፣ ሓንቲ ሸቶ ኣላቶ። እታ ሸቶ፣ እታ ዕላማ እቲኣ ኸ እንታይ ንምግባር ይመሲልኩም? ንክርስቶስ የሱስ ምኽባር። ኣሜን ኣሜን ዶ ክሰምዕ? ያ። ስለዚ እግዚኣብሔር ይመስገን፣ ዝኾነ ይኹን ዝተገብረ ይገበር፣ እንድሕር ደኣ እቲ ዝግበር ዘሎ ናይ ክርስቶስ የሱስ ክብሪ ዝሰርቕ ወይ ዝወስድ እንድሕር ደኣ ኮይኑ፣ በዚ መትከል እዚ ውዱቕ እዩ ማለት እዩ። ሒዝኩም ኣለኹም? ውዱቕ እዩ። ኣፍና መሊእና ኢና ንዛረብ። ምኽንያቱ ጽሑፋት እዮም ንኩነታትና ዝፍትሽዎ እምበር፣ እቲ ኣትሞስፌር፣ እቲ ኩነታት ወይ ከላይ እቲ ምዕባለ፣ እቲ ካልቸር ወይ ከላይ እቲ በብግዚኡ ንሪኦ ዘለና ትረንድ ናይ ነቢያት ዝበሃሉ ክሳብ ከም ነጋውስ ክመስሉ እግሮም ዝስገደሎም፣ እግሮም ዝሰዓሙ፣ ብዙሕ ነገር ዝግበር ማለት እዩ። መጽሓፍ ቅዱስ ልዕሊ ካልቸር እዩ ስታንድ ዝገብር። ኣሜን። መጽሓፍ ቅዱስ ልዕሊ ናይ ሰባት ልምምድ እዩ እንታይ ዝገብር ማለት እዩ። ኩሉ ግዜ እቲ ፓር ሓንሳብ ሰት ምስ ገበሮ ኣምላኽሲ፣ በቃ ደሓን ኣብ ዘመን እዚ ከም ስለ ዝኾነስ ከም እንደ ነገሩ እንዳበለ ነበር እግዚኣብሔር ኮምፕሮማይዝ ኣይገብርን እዩ። ናይ ክርስቶስ የሱስ ክብሪ ዝሰርቕ እንድሕር ደኣ ኣሎ ኮይኑ ብዘየገድስ እንታይ ዓይነት ግልጸት ይግለጽ ኣሎ ኣብቲ ኣገልግሎት ወይ ኣብቲ ዕዮ፣ ምሻሎ ኣዳዕዲና ንፈልጥ ንኽእል ኢና ማለት እዩ፣ ካብ ኣምላኽ ከም ዘይኮነ። ኣሜን። ምናልባት ካብ ኣምላኽ ዝኾነ ሰብ ከምኡ ዓይነት ኤክሰርሳይዝ ዝገብር እንድሕር ኣሎ ኮይኑ እውን ጽባሕ ንጎ ምስ ኣምላኽ ከም ዘይንረኽቦ እንታይ ንገብር ኢና? ንፈልጥ ኢና ማለት እዩ። እግዚኣብሔር ኩሉ ግዜ እንታይ ይገብር እዩ ማለት እዩ? ክብሩ ንሰብ ኣሕሊፉ ኣይህብን እዩ። ገጽ ሰብ ሪኡ ኣየዳሉን እዩ። ኣምላኽ ይመስገን። He will withdraw from that ministry። ካብቲ ከምኡ ዓይነት ንጥፈታት እንታይ ይገብር እግዚኣብሔር? የለኹላን እዩ ዝብል። ኣሜን። ስለዚ you better watch out። ኩሉ ግዜ እንታይ ክንገብር የድልየና ማለት እዩ? ክንጥንቀቕ የድልየና ማለት እዩ። ኣምላኽ ይመስገን። ስለዚ እቶም ትንቢታት ከኣ ልክዕ እዚኦም ዘርእዩና። ልክዕ እንታይ እዮም ዘርእዩና መሲልኩም? ናይ ክርስቶስ የሱስ ግሎሪፊኬሽን፣ ናይ ክርስቶስ የሱስ ዕቤት፣ ናይ ክርስቶስ የሱስ ንግስነት እዮም እንዳርኣዩና ዝኸዱ። ኣምላኽ ይመስገን። ክርስቶስ የሱስ ሓንሳብ ብውርደት መጺኡ፣ ሓንሳብ ኣብ ጻዕብ ኣድጊ ተወጢሑ መጺኡ። ድሕር ደጊም ግን ከምኡ ዓይነት ፒክቸር ኣይርእዩናን እዮም። ኣምላኽ ይመስገን። ክርስቶስ የሱስ ብኽብሪ እዩ ዝመጽእ። ኣሜን። ኣብ ኣምበላይ ፈረስ እዩ ዝመጽእ። ብኽብሪ፣ ብንግስነት እዩ ዝመጽእ። ኣኽሊል ደፊኡ እዩ ዝመጽእ። ኣኽሊል እሾኽ ኣይኮነን። ኣኽሊል ክብሪ ደፊኡ እዩ ዝመጽእ። ኣምላኽ ይመስገን። ኣሜን። ከምኡ ኢልና ኣሎ ዕብራውያን ክዛረባ። ኣኽሊል ክብርን ግርማን ተኸሊሉ ንሪኦ ኣለና ኢሉ። ኣምላኽ ይመስገን። ኣሜን። So Christ is in glory። ክርስቶስ የሱስ ኣብ ክብሪ ዘሎ። ኣምላኽ ይመስገን። ስለዚ ኩሎም ጽሑፋት፣ ኩሎም ትንቢታት ማእከሎም ክርስቶስ የሱስ እዩ። ኣምላኽ ይመስገን። እንደገና ኸዓ ንክርስቶስ የሱስ እንታይ እዮም ዝገብሩ ማለት እዮም? ዘዕብዩ። ክነንብቦም ከለና ነቶም ጽሑፋት፣ ክንመራም ከለና ነቶም ጽሑፋት፣ ኣምላኽ ይመስገን፣ ርእስና ደይኮኑ ዘገንግኑናሲ፣ መሊስና ህይወትና ንክርስቶስ የሱስ ክንገብር፣ ክንውፈ፣ ንዑ ክንግዛእ፣ ኣምላኽ ይመስገን፣ ክርስቶስ የሱስ ኣብ ህይወትና ከም ጎይታ ጌርና ክንሸሞ ኣዝዮም ኣዝዮም እንታይ ዝገብሩና እዮም ማለት እዩ? ዝድርኹና እዮም። That's why ኢና ኩሉ ግዜ ክንገብር ዘለና ማለት እዩ፣ ከነንብቦም ክንመራምሮም ዘድልየና ማለት እዩ። ክርስቶስ ኣብ ህይወትና ክኸብር ይገብሩ እዮም። ኣሜን። ስለዚ ጎይታ እውን እንታይ ኢሉ ማለት እዩ? እተን ጽሑፋት ህይወት ትረኽቡ መሲልኩምሲ መዓልትን ለይትን እንታይ ትገብረን ኣለኹም? ትመራምርወን ኣለኹም። ንሳተንስ ኩለን ብዛዕባ እየን ዝዛረባ ኢሉ። ኣሜን። ስለዚ እግዚኣብሔር ይመስገን፣ ብዛዕባ ናይ መወዳእታ ዘመን ክንሓስብ ከለና ኩለን እተን ጽሑፋት ብዛዕባ እየን ዝዛረባ፣ ብዛዕባ ክርስቶስ እየን ዝዛረባ። ኣምላኽ ይመስገን። ብዛዕባ ክርስቶስ እየን ዝዛረባ። It's okay, I can give you soft copy ክህበኩም እኽእል እየ እንድሕር ሓቲትኩምኒ ማለት እዩ። ጥራይ ኣተንሽንኩም ናባይ ግበሩ። ስለዚ ኣምላኽ ይመስገን፣ ኩለን እተን ጽሑፋት ብዛዕባ ክርስቶስ እየን ዝዛረባ። እዚ ክንብል ከለና ብሉይ ኪዳን፣ ሓድሽ ኪዳን። ብሉይ ኪዳን፣ ሓድሽ ኪዳን ጥራይ ኣይኮነ። ሓድሽ ኪዳን of course ናይ ክርስቶስ የሱስ ዝተገልጸሉ እዋን እዩ። እዚ ዘመን እዚ ናይ መንፈስ ቅዱስ ዘመን እዩ፣ ኣይኮነን? መንፈስ ቅዱስ ብሓይሊ ዝዓየሉ ዘሎ። ግናኸ ናይ መንፈስ ቅዱስ ስራሕ እንታይ እዩ እንድሕር ኢልና ኣብቲ ዮሃንስ 16 ርኢና ኣለና። እንታይ ምግባር እዩ? ቀዳማይ ነገር ምስክር ክርስቶስ ኮይኑ ይመጽእ። ኣምላኽ ይመስገን። እንታይ ኢሉ ኣብቲ 14 ክዛረብ ከሎ፣ ምሳይ ነርኩም ኢኹም እሞ ትምስክሩለይ። ግናኸ እቲ ቀንዲ ምስክር መን ኢሉና ኣሎ? ብዙሕ ግዜ ኢለኩም ኣለኹ። መንፈስ ቅዱስ እንታይ ይገብረለይ? ይምስክረለይ። ንስኻትኩም እውን ምሳይ ነርኩም ኢኹም እሞ ትምስክሩለይ ኢሉ ኣሎ። እንደገና ኣብ 16 ክዛረብ ከሎ ከዓኒ ንምስክረሉ ንምንታይ እዩ? ንዕኡ ንምኽባር ማለት እዩ። ኣምላኽ ይመስገን። ንሱ ምስ መጸ እንታይ ክገብረኒ እዩ? ከኽብረኒ ኢሉ። ኣምላኽ ይመስገን። By the way፣ መንፈስ ቅዱስ ናብዚ ምድሪ ዝወረደ ክርስቶስ የሱስ ስለ ዝኸበረ እዩ። ኣሜን ኣሜን ዶ? እንታይ እዩ ዝብለና መሲሉ መንፈስ ቅዱስ ኩሉ ግዜ? መጽየ ኣባኻ ማሕደር ገይረ ዘለኹ እኮ ክርስቶስ የሱስ ኣብ ግርማ ስለ ዘሎ እዩ። ክርስቶስ የሱስ ዋጋኻ ከፊሉ፣ ሞይቱ ኣይተረፈን፣ ካብ ምዉታት ተንሲኡ፣ ኣብ ላዕሊ ኣብ የማን ግርማ ምስ ተቐመጠ እዩ ሰዲድኒ እዩ ዝብለካ። ኣሜን። ስለዚ ክርስቶስ ብግርማ እዩ ዘሎ፣ ክርስቶስ ብኽብሪ እዩ ዘሎ። ሓደ ሓደ ግዜ ንጥቀሞ ቃላት ጽቡቕ እዩ። መጽሓፍ ቅዱስ ሓውና ይብለና እዩ ንክርስቶስ። ግን ክንጽሊ ከለና ሲ ዋይ ክርስቶስ ሓወይ ገለገለ ክንብል ከለና ሲ ከምዚ ምሻሎ እቲ ሬቨረንስ እቲ ዘለና ንኣምላኽ ዘለና ኣኽብሮት ሲ ኣንደርማይን ከይገብር ይስከፍ። ስክፍታ እዩ። እንድሕር ኣብ ልብኹም ስቲል ክቡር ኣሎ ኮይኑ ጸገም የለን። ግና ኸ ኣምላኽ መስገን ክርስቶስ የሱስ ሕጂ ብግርማ እዩ ዘሎ። ከምቲ ብስጋ ዝተመላለሶ ጌርና ክንሓስቦ ጽቡቕ ኣይኮነን ማለት እዩ። ኣሜን። ኦኬ። ሳልሳይ መትከል ክንርኢ ኢና። ሳልሳይ መትከል እንታይ እዩ? ኩሎም ትንቢታት ንምርሒት እዮም ዝወሃቡ። ኣሜን። ኩሉ ግዜ ኣብ ትንቢታት ንረኽቦ እንታይ እዩ? ጋይዳንስ እዩ ማለት እዩ። ዳይሬክሽን ይህቡና እዮም፣ ጋይዳንስ ይህቡና እዮም ማለት እዩ። ኣምላኽ ይመስገን። ስለዚ ሞር ነቶም ትንቢታት ክነጽንዕን ክንርእን ከለና ሲ ዝሓሸ ኣካይዳናስ ናብ ዝሓሸ መንገዲ ከነቕንዕ የኽእሉና እዮም ማለት እዩ። ኣምላኽ ይመስገን። ብሓፈሽኡ መንፈስ ኣምላኽ ዝነፈሶ ዘበለ ጽሑፋት እንታይ ዝብለና መሲልኩም? እቲ ናይ ኣምላኽ ሰብ ንሰናይ ግብሪ ዘበለ ተዳልዩ ፍጹም ምእንቲ ክኸውን ሲ መንፈስ ኣምላኽ ዝነፈሶ ዘበለ ጽሑፍ እንታይ ኢልዎ? ንተግሳጽ ኢሉ። ንትምህርቲ፣ ንተግሳጽ፣ ንጽድቂ ዝኸውን ምእዳም፣ ንምቕናዕ እንታይ ይገብር እዩ? ይጠቅም ኢሉና ኣሎ። ኣምላኽ መስገን። ኣሜን። ስለዚ ኩሉ ግዜ ነቶም ጽሑፋት ክንመራምሮም ከለና ሲ ከም ንኣምላኽ እንደሊ ሰባት፣ ናይ ኣምላኽ ሰባት ገይሩ ከቑመና፣ ብጀካ ናይ ኣምላኽ ካልእ ነገር ዘይብልና ዓይነት ሰባት ገይሩ ከቑመና ተኽእሎ ኣለዎ፣ ዓቕሚ ኣለዎ እቲ ጽሑፍ ማለት እዩ። ኣምላኽ ይመስገን። ምኽንያቱ ንሳ ይገብረና እዩ። ኩሉ ግዜ ክንቀርብ ከለና ይግስጸና፣ ረቢክ ይገብረና። ኣምላኽ ይመስገን። የቃንዓና። ኣሜን። ይምህረና። ብዛዕባ ናይ ኣምላኽ ነገር ሲ ብዙሕ ብርሃን ክህልወና ይገብር። ምኽንያቱ መጽሓፍ ቅዱስ ክዛረብ ከሎ ሲ እግዚኣብሔር እንድሕር ደኣ ከፊትልካ ማለት እዩ፣ ምንም ነገር ክትገብር ኣይትኽእል። ምኽፋት ቃልካ የብርህ እዩ ዝብለና። ኣምላኽ ይመስገን። እንድሕር ደኣ እቲ ናይ ምኽፋት ቃል ብርሃን እንተዘይረኺብካ ኣብ ጸልማት ክትመላለስ ትኽእል ኢኻ። ስለዚ ናይ ቃል ብርሃን ኩሉ ግዜ ብዝረኸብካ መጠን ማለት እዩ፣ ኣምላኽ ይመስገን፣ ናብቲ ናይ ወዲ የሱስ ክርስቶስ ምስሊ እንዳተቐይርካ ኢኻ ትኸይድ። ነቲ ናይ እግዚኣብሔር ነገር እትግዛእ፣ ናይ ኣምላኽ ሓሳብ ኣብ ህይወትካ እናዓዘዘ ናይ ኣምላኽ ሰብ ንምዃን ኢኪፕ ዝገብረካ ጽሑፋት እዩ። ኩሉ ጽሑፋት ማለት እዩ። ከም ኣካል እቲ ጽሑፋትካ ማለት እዩ። እቲ ትንቢታዊ ጽሑፋትካ ማለት እዩ። ኣምላኽ ይመስገን። ኣካል እቲ ጽሑፋት ከም ምዃኑ መጠን ኩሉ ግዜ እንታይ ኢና ንረኽበሎ ማለት እዩ? ብፍላይ ድማ ትንቢት ዝወሃበና እንታይ ክንገብርን እንታይ ክንሓድግን ከም ዘለና ንኽሕብረና እዩ ማለት እዩ። For guidance። ሕጂ ጋይዳንስ እንድሕር ደኣ ንሰብሲ ክንሕብሮ ከለና ማለት እዩ። ኩሉ ግዜ እንታይ ኢና ንብሎ? ብዙሕ ግዜ ከምዚ መጠቆሚ ቦታታት፣ ሬፈረንስ ፖይንትስ፣ መጠቆሚ ቦታታት እንብሎ ክህልዎ ክኽእል ኣለዎ። መጠቆሚ ቦታ ዘይብሉ ኣብ ከምዚኣ ምስ በጻሕካስ እታ ገዛ ብጸጋምካ እያ ዘላ እንድሕር ኢልካ ንሓደ ሰብ፣ በየን ይመጽእ? ብምብራቕ ድዩ መጽእ ወይስ ብምዕራብ? ወይ ብሰሜን ድዩ መጽእ ወይ ብደቡብ? It matters። ብሰሜን መጽኡ ብጸጋሙ ዘላ ገዛሲ ብደቡብ እንድሕር መጽኡ ብየማኑ ክትከውን ትኽእል እያ። ተረዲኹምኒ? ኩሉ ግዜ እኹል ዝኾነ ሬፈረንስስ ክህልወካ የድሊ ማለት እዩ። መጽሓፍ ቅዱስ ከዓ ኩሉ ግዜ ብርሃን ናይቲ ጽሑፍ ምስ ረኸብና ኢና፣ ኣምላኽ ይመስገን፣ ኣብ ምንታይ ዘመን ኣለና፣ ኣብ ምንታይ እዋን ኣለና፣ እንደገና ከዓ ጥራይ ዘመንን ግዜ እንደይኮነስ እንታይ ክንገብር ኣለና ከዓ እንታይ ክንገብር ንኽእል ማለት እዩ፣ ከነስተውዕል ክንፈልጥ ንኽእል ማለት እዩ። ስለ ዝኾነ ከዓ እዩ ኣብቲ ካልኣይ ጴጥሮስ ብዙሕ ግዜ ጠቒስና ኣለና፣ ኣብ ስፍራ ጸልማት ከም ዘብርህ መብራህቲ ጌርኩም እንተስተባሃልኩም፣ ኣብ ስፍራ ጸልማት ነጊረኩም እየ። እቲ ፕሪንስፕል ዝሓለፈ ግዜ ደግሞ ኢና ክንሪኦ ኢና። ኩሉ ግዜ ዝጸንዐ ትንቢት፣ ንኹሉ ትንቢታት ዝምርምር ትንቢት ኣይነ መጽሓፍ ቅዱስ ንዕዩ ከምኡ ኢሉ ኣዝዩ ዝጸንዐ ቃል ትንቢት ድማ ኣሎና እዩ። ምድሪ ክሳዕ ዝወግሕ፣ ኮኸብ ጽባሕ ካብ ልብኹም ክሳብ ዝበርህ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተስተባሃልኩም ንሱ እዩ ዝብለና። ሰናይ ትገብሩ ኣለኹም፣ ጽቡቕ ትገብሩ ኣለኹም ይብለና ማለት እዩ። ኣምላኽ ይመስገን። ድሕሪኡ ክትሕት ኢሉ ሽዑ ትንቢታት ቅዱሳት ሰባት ብኣምላኽ ተመሪሖም ተዛረብዎ እምበር ከቶ ብፍቓድ ሰብ ኣይመጸን። ስለዚ ኣብ ስፍራ ጸልማት ኣብ ቅድሜና ዘሎ ብርሃን እንረኽበሉ፣ ኣብ ቅድሜና ዘሎ ጉዕዞና ካብ እግዚኣብሔር ምርሒት እንረኽበሉ ትንቢታት እዩ ማለት እዩ። ምኽንያቱ ብፍቓድ ሰብ ስለ ደይመጸ፣ ኣምላኽሲ ሰብ ኣይኮነን። መጻኢና እውን ይፈልጥ እዩ። ኣምላኽ ይመስገን። ኣሜን። ናትና ፊቸር እንታይ ይገብር እዩ? ጽቡቕ ገይሩ ይፈልጥ። ስለ ዝኾነ ከዓ እዩ እግዚኣብሔር ብዛዕባ መጻኢና እንታይ ዝገብር? ዝዛረበና ማለት እዩ። እንድሕር ደኣ ዝዝክሩ ኮንኩም ኣብ ማቴዎስ ክንርኢ ከለና ብዛዕባ እቲ ኣብ እስራኤል ዝኸውን ነገር ተዛሪብና ነርና። ስፐሲፊክሊ ብዛዕባ እስራኤል ዝኸውን ኣብኡ ኣብቲ 24፣ 19፣ 20፣ 20 ማለት እዩ። እዚ ክኸውን ከሎሲ ናይ ጎይታና የሱስ ክርስቶስ ምምጻእ ኣብ ኣፍ ደገ ከም ዝቐረበ ፍለጡ ኢሉ። እንደገና ኸዓ ግናኸ እዚ ክኸውን ከሎ ሓደ ነገር ኢሉ፣ ምህዳምኩም ብክረምቲ ወይስ ብሰንበት ከይኸውን እንታይ ግበሩ? ጸልዩ ኢሉ። እንደገና እዚ ክኸውን ከሎ ኸዓ ንዘጥቡባን ንጥኑሳትን ወይለን እንዳበለ ይዛረብ ማለት ፊዚካል ይዛረብ ዘሎ። ብዛዕባ እንታይ ይዛረብ ዘሎ መሲልኩም? ብዛዕባ ናይ ብሓቂ ጥኑሳት፣ ብዛዕባ ናይ ብሓቂ ዘጥቡባ ዘለዋ፣ ብዛዕባ ናይ ብሓቂ ክረምቲ ሲዝን ክረምቲ ዝዛረብ ዘሎ። ካልእ መንፈሳዊ ትርጉም የብሉን። እቲ ጥፍኣት ኣብ ኣፍ ደገ ምስ መጻ ንእስራኤል ሲ ኦረዲ ትሃድመሉ፣ ትሃድም ኣለዋ። ካብቲ ከጥፍኣ ዝመጽእ ሰራዊት ክርስቶስ የሱስ መጺኡ ክሳብ ዝብጀዋ ማለት እዩ። ክትሃድም እንድሕር ደኣ ኾንካ ነፍሰ ጾር ክትሃድም ኣሸጋሪ ይኮነ እንዲ? ቆልዓ ዘለዋ ክትሃድም ኣሸጋሪ እዩ። ብግዜ ክረምቲ ክትሃድም ኣሸጋሪ እዩ። ምክንያቱ ምዕቡል ዝኾነ መሳርሒ ጌርካ ተጠቒምካ ክትሃድም ኣይትኽእልን ኢኻ። መኻይን ተጠቒምካ ክትሃድም ኣይትኽእልን ኢኻ፣ ክትሽከል ትኽእል ኢኻ ማለት እዩ። ሕሽኩም ኣለኹም? እንደገና ብግዜ ሳባት ዝብሎ ዘሎ ስፔሲፊካሊ ንእስራኤል ምዃኑ ዘመልክተና ኣብኡ እንታይ እዩ? ብዛዕባ ሳባት ክዛረብ ከሎ ኣብ ካልእ ጸገም የለን፣ ብሰንበት ይኹን ብገለ ይኹን ድሌትና ንጓዓዝ ኢና ኣይኮነን ድዩ? እስራኤላውያን ግን ኣብ ግዜ ሳባት ናቶም ማለት እዩ እንታይ ኣይገብሩን እዮም? ርሑቕ ኣይጓዓዙን እዮም። ርሕቀት ሰንበት ዝኣክል ምሽ ዝብል ኣንቢብና ኣለና መጽሓፍ ቅዱስ። እንታይ ማለት እዩ? ዝተወሰነ ርሕቀት ኣለዎም። ካብኡ ንላዕሊ እንታይ ዘይገብሩ ማለት እዩ? ዘይንቀሳቐስዎ ማለት እዩ። ስለዚ ብሰንበት ንሕና ኮይኑ ክሃድሙ ስለ ዘይክእሉ፣ ከብሉ ስለ ዘይክእሉ እንዳበለ ይዛረቦም። ስለዚ እንታይ ክህልወና ኣለዎ? ናይዚ ብርሃን ዘለዎ እዩ እንታይ ዝገብር ማለት እዩ? ከምኡ ከይከውን ኩሉ ግዜ ይጽሊ። ባይዘወይ ኣብኡ ጎይታ ንኸትርፎ ወይ ከላይ ጎይታስ ንኽሕልፎ ንገለ ጸልዩ ኣይበለን። እንታይ ዝብል ዘሎ? ምህዳምኩም ሲ ከምኡ መታን ከይኸውን ጸልዩ። ክኸውን ከሎ ሲ ክኸውን እዩ ብግዲ እዩ ዝብል ዘሎ። ብግዲ ክኸውን እዩ፣ ብግዲ ክፍጸም እዩ። ግናኸ ክፍጸም ከሎስ መታን ኣብ ከምኡ ግዜ ከይፍጸም ኩሉ ግዜ እንታይ ግበሩ ይብል ኣሎ? ጸልዩ። መታን ጥፍኣትኩም ኣዝዩ ከይበዝሕ፣ ምዕናውኩም ኣዝዩ ከይበዝሕ ክትጽልዩ ይግባኣኩም ይብል ማለት እዩ። ስለዚ እግዚኣብሔር ዘግህደልና ነገራት ኣብ ዘዳግም 29 ክዛረብ ከሎ፣ 29 እቲ ብሩህ ንዓናን ንደቅናን ምእንቲ እንታይ ክንገብረሉ ኢሎ? ክንመላለሰሉ። ኣሜን። ስለዚ ትንቢታት ንምርሒት እዮም ዝወሃቡ ማለት እዩ። ትንቢታት እንታይ እዮም? ንጋይዳንስ። ስለዚ ኣምላኽ ዘግህዶ ነገራት ኣሎ፣ ኣምላኽ ዝኸፍተልካ ነገር ኣሎ። እቲ ዝኸፈተልካ ብኡ እንታይ ምግባር እዩ? ምምልላስ እዩ ማለት እዩ። ኣሜን። ኦኬ፣ ሓንቲ መትከል ገለ ክውስኸ እሞ፣ ኩሎም ትንቢታት ክንርድኦም ብግዲ ኣይኮነን። ኩሎም ትንቢታት ክንርድኦም ማለተይ እንታይ ክብል ደልየ? መጽሓፍ ቅዱስ ክዛረበና ከሎሲ ብመጠን እቲ ናብቲ ግዜ እናቐረብና ክኸይድ ከለና ነገራት እንዳተጋህዱን እንዳበርሁን ከም ዝኸዱ መጽሓፍ ቅዱስ ይነግረና እዩ። ዋላ ናይ መጽሓፍ ቅዱስ ኣጸሓሕፋ፣ ዋላ ናይ መጽሓፍ ቅዱስ ናይ እግዚኣብሔር ግልጸት እንድሕር ርኢናዮ ሲ እቲ ምግላጽ ናይ እግዚኣብሔር ዝነበሮ ምግላጽ እንታይ መሲልኩም? ኢንክሪመንታል እዩ። ከምዚ እናወሰኸ ዝኸይድ፣ እናዓመቐ ዝኸይድ ደኣሉ እምበር ሓንሳብ እግዚኣብሔር ቡም ኣቢሉ እንታይ ገበረን ማለት እዩ? ኣብ መጽሓፍ ቅዱስ ኣይገለጾን። ኣብ ብሉይ ኪዳን ዘሎ ብርሃን ምስ ናይ ሓድሽ ኪዳን ዘሎ ብርሃን ክንሪኦ ከለና ማለት እዩ፣ ኣምላኽ ይመስገን፣ ዲፐር፣ ዕሙቕ ዝበለ ናይ እግዚኣብሔር ፍልጠት ኣብ ሓድሽ ኪዳን ኣሎና፣ ኣይኮነን ድዩ? ንሰማማዕ ኣለና። እዚ ትሪኒቲ ብዛዕባ ስላሴ ክንመሃር ከለና እውን ርኢና ነርና ማለት እዩ፣ ኣምላኽ ይመስገን። ልክዕ ከምኡ ከዓ እቲ ናይቲ ዘመናት እግዚኣብሔር ኣንፎልድ እንዳገበሮ እንዳገለጾ እዩ መፅዩ ማለት እዩ፣ ኣምላኽ ይመስገን። ስለዚ ኩሎም እቶም ሰት ፒስስ ማለት እቶም ፓዝልስ ኣምፂና ኣለጋጊምና ክሳብ ዘይረኣናዮም ምሉእ ዝኾነ ብርሃን፣ ምሉእ ዝኾነ ስእሊ ከይህቡና ይኽእሉ እዮም ማለት እዩ። እንድሕር ዳሪና ኣብ ራእይ ዮሃንስ ኣይሎ፣ ሶሪ፣ ኣብ ዳንኤል፣ ንዳንኤል ነተን ጽሑፋት ኣይግበረን ኢልዎ፣ ሕተመን ኢልዎ። ምዕራፍ 12 ክዛረበ ከሎ ኣብቲ መወዳእታ ዘመን ግን ፍልጠት ክበዝሕ እሞ እንታይ ክገብርዎም ኢሉ? ክመራምርዎ እዮም ኢሉ ኣምላኽ መስገን። ኣሜን። እዚ ኣብቲ መወዳእታ ዘመን ኢልዎ ዘሎ ምልኣት ዘመን ዘለናዮ ዘመን እዩ ማለት እዩ። ኣምላኽ ይመስገን። ስለዚ ንግዚኡ ዝተሓትሙ ትንቢታት ከም ዘሎ መጽሓፍ ቅዱስ ይነግረና፣ ግን ኣብ ምልኣት ዘመን ስለ ዘሎና፣ ኣብዚ ምልኣት ግዜ ስለ ዘለና ኣምላኽ ይመስገን፣ ከም መጠን ምጽናዕናን እንደገና ምእዛዝናን መንፈስ ቅዱስ ክገልጸልና ከም ዝኽእል ንጹር እዩ። እዘን ክልተ ነጥብታት ኣስተውዕለን። ከም መጠን እንታይ ምግባርና? መንፈስ ቅዱስ ዝምህረካ መዓስ ይመስልኩም? ናብ ኩሉ ሓቂ ክምህረኩም ይሽሎ? ኢዱ ኣጣሚሩ ዘንባሆቕ ሰብ ይምህሮ ኢልኩም ትሓስቡ? ጀስት ስቕ ኢሉ ዝጽሊ፣ እግዚኣብሔር ደሓን ክገልጸለ ኢሉ ስቕ ኢሉ ዝጽሊ ክምህሮ ኢልኩም ትሓስቡ መጽሓፍ ቅዱስ? We have to sit። ኣሜን። ንመምህርና ኣቋጺርና ስታ ክንገብር ክንከል ኣሎና። ኮፍ ክንብል ከለና ግን ኣምላኽ ይመስገን ክልተ ዓይነት ኮፍ ኣበሃህላ ኣሎ። እቲ ገለ ኮፍ ኣበሃህላ ከም ኖርማል መጽሓፍ ግንጽል ኣቢልና ጀስት ከነንብብ ንኽእል ኢና። ወይ እውን ናይ እግዚኣብሔር ቃል ምዃኑ ኣፍልጦ ሂብና ማለት እዩ። ኦተር ከም ዘለዎ፣ ጸሓፊ ከም ዘለዎ፣ ደራሲ ከም ዘለዎ ፈሊጥና ነቲ ጸሓፊ ወይ ከኣ ደራሲኡ ረቨረንስ ሂብና፣ ኣኽብሮት ሂብና፣ ንዓ ብሩኽ መንፈስ ቅዱስ መሃረኒ ኢልና ኸኣ ብቁም ነገር ጸዊዕና ኸኣ ከነጽንዕ ንኽእል እዩ። ሒዝኩም ኣለኹም? ስለዚ ብመጠን እቲ እንታይ ዝገበርና ማለት ዘጽናዕናዮ፣ እንደገና ዝተኣዘዝናዮ። ጽቡቅ ጌርና ክንርኢ ኢና። ስለ ዘጽናዕካ ጥራይ ይግለጸልካ ማለት ኣይኮነን ጽሑፋት። ነቲ ዝረኸብካዮ ብርሃን እንታይ ክትገብር ኣለካ? ክትእዘዝ ክትክእል ኣሎካ። ኣሜን። እግዚኣብሔር ሲ ምሽ ኣሎ በቃ፣ መምህር ስለ ዝኾንካ፣ ወይ ከላይ መልእኽቲ ተመሓላልፍ ስለ ዘለካ ጎይታ ክትብሎ ከለኻ ሲ ዘይተኣዘዝካዮ ነገር፣ ዘይበጻሕካ፣ ዘይተለማመድካዮ ነገር ገልጸልካ ማለት ዘበት እዩ። ሰብ ክሳብታ ዝበጽሓ እዩ ክገብረካ ዝኽእል፣ ክወስደካ ዝኽእል ማለት እዩ። ስጋብታ ዝእዘዛ፣ ስጋብታ ህይወቱ እንታይ ዝገብራ ማለት እዩ? ኣፍልጦ ዝህበላ እዩ ማለት እዩ። ሕጂ ሓደ ነገር ኢልና ኣለና ማለት እዩ። ኣብ ምልኣት ዘመን ስለ ዘለና ኣምላኽ ይመስገን፣ ሕቱም ዝበሃል ናይ መጽሓፍ ቅዱስ ክፍሊ ኣይህልወናን እዩ። መንፈስ ቅዱስ ኣሎ፣ ኣምላኽ ይመስገን። ናይ መጽሓፍ ቅዱስ ኦተር ንሱ እዩ። እንድሕር ደኣ ግዜ ሂብናዮ፣ እንድሕር ደኣ ዕድል ሂብናዮ፣ ክምህረና ይኽእል እዩ፣ ኣምላኽ ይመስገን። ግና ኸ ሕጂ እውን መጽሓፍ ቅዱስ ዘዳግም 29:29 ኩሉ ግዜ ፕሪንስፕል እዩ። ፕሪንስፕል ኣይልወጥን እዩ። ሒዝኩም ኣለኹም? መትከላት ኩሉ ግዜ እንታይ ይኾኑ እዮም መሲልኩም? ኣይልወጡን እዮም። ምክንያቱ መትከላት ምስ ናይ እግዚኣብሔር ኔቸር ተተሓሓዙ እዮም። ናይ እግዚኣብሔር ባህሪ ተተሓሓዙ እዮም። ስለዚ ኣምላኽ መስገን ኣብኡ ክዛረበና ከሎ እቲ ግሉጽ ኢሉ ንዓና ንደቅናን ምእንቲ ክመላለሱ፣ እቲ ሕቡእ ግን ናይ ኣምላኽና ኢሉ፣ እቲ ስውር ግን ናይ ኣምላኽና ኢሉ። ስለዚ ዝተሰወረ ነገር ኣሎ፣ ስቲል ዝስወረና ነገር ኣሎ፣ ስቲል ዘይበርሃልና ነገር ኣሎ። ስለዚ ኣብቲ ዘይበርሃልና ነገር፣ ኣብቲ ዝተሰወረልና ነገር ኣብ ክንዲ ንበኣስ እንታይ ኢና ንገብሮ? ንኣምላኽ ኢና ንገድፎ ማለት እዩ። ኣብ ክንዲ ኣብኡ ንምንታይ እዚ ዘይፈለጥኩ ኢልና ንርእስና እነጨንቕ ማለት እዩ። ንእግዚኣብሔር ርእስና እንዳግዛእና ንኣምላኽ ከብርሃልና ንሓድጎ ማለት እዩ። ብዙሕ ኣሎ ዘይበርሃልና ማለት እዩ። ብዙሕ ኣሎ እንታይ ዝኸውን እንናሓድዱ፣ ዝተጋጨወ ኮይኑ ስምዓና። ዝተጋጨወ ኮይኑ ክስምዓና ከሎ ባይ ዘ ወይ the whole picture ስለ ዘይረኸብና ደኣሉ እምበር፣ ፓዝል ክሰርሕ ከለኻሲ ሓንቲ ፓዝል ወሲድካሲ ኣብ ዘይቦታ ምሽ ትገብራ ኩለን ተሳሚዐን ከለዋስ በይና ትመስል ንሳ ኣይኮነን ድዩ? እንታይ ስለ ዝኾነት እያ? ትኽክል ትስኳዓላ ቦታ ስለ ዘይወሰድካያ እምበር እታ ፓዝል እቲኣ ፍጮ ኣይኮነትን፣ በይና ኣይኮነትን። ግን ሳምዌር ፒክቸር እንታይ ኣለዋ? ቦታ ኣለዋ፣ ንሳ ትቕመጠላ ቦታ ኣለዋ። ስለዚ ኣብቲ መጽሓፍ ቅዱሳዊ ትንቢታት ከኣ ብግዜ ድዩ ወይ ብዲስፐንሴሽን ድዩ ብዝተፈላለየ መንገዲ ማለት እዩ እናታ ዝኾነ ብርሃን ሒዛ ዝመጸት እያ። ምናልባት ዝተጋጨወትካ እንታይ ስለ ዘይኮነት እያ? ኣብቲ ፕሮፐር ዝኾነ ዲስፐንሴሽን ወይ ከላ ኣብቲ ግቡእ ዝኾነ ግዜ እንታይ ስለ ዘይገበርካ ኢኻ ስለ ዘየእተኻያ እያ ማለት እዩ እታ ክፍሊ እዚኣ። ስለዚ ኩሉ ግዜ እዚ ክርዳእና ኣለዎ ማለት እዩ። ርእስና መታን ከይነጨንቕ እንደገና ኸዓ ዘይተደልየ ነገር ኣብ ህይወትና ከይነምጽእ። ሕጂ ሓደ ነገር እየ ክገብር ዝፍትን ዘለኹ ማለት እቲ ገለገሊኡ ቢት ኤሌመንተሪ ስለ ዝኾነ ወይ ከላ መባእታዊ ስለ ዝኾነ ኣምላኽ መስገን ንኹላትና ሓቒፍና ክንከይድ መታን እየ ነዚ ዘቕርብ ዘለኹ ማለት እዩ። እቶም ክንምርምር እንደሊ ከመይ ጌርና ንምርምር? እቶም ንመሃር ዘለና ኸዓ ወሲድና ኣምላኽ መስገን ናብኡ ገጽና ክንደፍእ እየ እቲ ብሪጅ ዝገብር ዘለኹ ነቲ ጋፕ ማለት እዩ። ስለዚ ኣምላኽ መስገን፣ ተሰወረ ነገር ስቲል ኣሎ። ጎይታና የሱስ ክርስቶስ ዝነገረና እውን ኣሎ ኣይኮነን ድዩ? ካብቲ ኣምላኽ ተሰወረ ኢልና ንሪኦ ነገር ሓደ እምበኣር ጎይታ ዝመጸላ ሰዓትን መዓልትን ክንፈልጣ ከም ዘይንኽእል እዩ። ማርቆስ 13:32፣ 31፣ 32 ድሕር ዳሪና እንታይ ይብለና እዩ ማለት እዩ? ወዲ ሰብ ዝመጸላ ሰዓት ኣይኮነትን፣ ዋላ ሓደ ሰብ ክፈልጣ ከም ዘይክእል ነጊርና ኣሎ። ኣምላኽ ይመስገን። መላእኽቲ ኣቦይ ኣይፈልጥዋን ኢሉ፣ ኣነ ኣይፈልጣን ኢሉ። መን ጥራይ ዝፈልጣ ኢሉ? ኣቦ ጥራይ እዩ ዝፈልጣ ይብለና ማለት እዩ። ኣምላኽ ይመስገን። ስለዚ እንድሕር ደኣኒ እዚኣሲ ኣይተዋህበትኩም፣ ሕትምቲ እያ፣ ስውርቲ እያ እንድሕር ደኣ ኢልና፣ እንታይ ክንገብር ኣይንኽእል ኢና ማለት እዩ። ምስ እግዚኣብሔር ምክታዕ ኣየድልየናን እዩ ማለት እዩ። ጀስት ስውርቲ እያ፣ ስውርቲ እያ፣ ፒሪድ። We accept like that. ኣሜን። ፕረዲክት ምግባር ኣየድልየናን እዩ። ናብ ዘይተድልየ ስሕተት እዩ ዝወስደና። ጽሑፋት ካብትን ካብትን ኣኻኺብና መዓልታት ዓመታት ከነገጣጥም ኣየድልየናን እዩ። ምኽንያቱ ርኢናዮ ነርና። ቁሩጽ ኣሎ። ቁሩጽ መዓልታት ኣሎ። ክቱት መዓልታት ኣሎ። ዳንኤል ርኢና ነርና ኣይኮነን ድዩ? ብዛዕባተን 70 ሰሙናት ክንርኢ ከለና ማለት እዩ። እተን 69 ሰሙናት እንታይ እየን? ፍሉጣት እየን፣ ምዱባት እየን፣ ምንም ዘጋጊ የብለንን። ካልኩሌት ጌርካ ትበጽሐን ኢኻ። ኣብ መንጎ ግን ሳስፐንስ ጌርዋ ዝኸደ እዛ ናይ ኣሕዛብ፣ ዘመን ኣሕዛብ ግን እንታይ እያ? ኩሉ ግዜ ቁጽርቲ ወይ ከላ ልክዕቲ ኣይኮነትን። እግዚኣብሔር ፈልጣ እዩ። ንሕና ግና እንታይ ክንገብራ ኣይንኽእልን ኢና? ብዝኾነ ይኹን መለክዒ ክንፈልጣ ኣይንኽእልን ኢና። ስለዚ እዛ ስውርቲ ንብላ ዘለና ዓይነት እያ። እዛ ዘመን እዚኣ እንታይ እያ? መዓስ ትውዳእ? ምዝዛም ዘመን ኣሕዛብ መዓስ ይኸውን ኣይንፈልጥ ኢና ማለት እዩ። ኣሜን። ኦኬ፣ ስለዚ ኣምላኽ ይመስገን፣ ኣርባዕተ መትከላት ርኢና ኣለና። ክንቅጽል ኢና። ኣምላኽ ይመስገን፣ ገለ ክንድኡ ዝኸውን ሓሳባት ክንውስኽ ኢና ማለት እዩ። ኣምላኽ ይመስገን። ኔክስት ዊክ፣ እግዚኣብሔር ይመስገን፣ ተሲና ክንጽሊ ኢና።